اوكي. دي عيد المسيح. ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው አይቆም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱ ማለት መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ኦኬ መቼም ዓሻ ኣይሰኣን እንዲድበሃል ዓሻ ኣይሰኣን ይድበሃል። ዘረባ እዚ ናይ ዓያሹ ዘረባ እዩ ናይ ቆልዑ ዘረባ ኮይኑ ብሎ ቆልዑት እውን ከምዚ ይዘረቡ እዮም። ሕጂ እንታይ ድብል ኣሎ እዚ ብሩኽ ኢትዮጵያ ሲ ዓሰብ ዝሰኣነትሉ ዶኮሜንትስ ክንደሊ ድሪና ስፈትሽና ሲኢና እዩ ብላ ኣሎ። ስምዖ ካቢኔው ይሆናል ብለን የካቢኔውን ዶክመንት ብናገላብጥ ምናልባት ካቢነ ድኸውን ኮኑ ይኸውን ውሲኑ ወይ ድማ እቲ ናይ ካቢኔ ደብዳቤታት ተገላበጥና ከዓ ሲኢናዮ ብላ ኣሎ። የለም የለን ብላ ኣሎ። ካቢኔው አይቆም። ካቢኔ ኣይፈልጦን እዩ ከመይ ገይሮም ከምፈላለየ አይ የለም ምክር ቤት ይሆናል የወሰነው ድሓር መሊስና ከዓስ ምክር ቤት ከዓ ክኾኑ እስከ ወሲኑ ኮይልና ከዓስ ናይ ምክር ቤት ከዓ ነቲ ፋይል ከዓ ተገላበጥናስ የለን ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔ። ምክር ቤት ከዓ ነበረን፣ ምክር ቤት ከዓ አይፈልጦም ውሳኔ። የለም የኢትዮጵያ ሕዝብ ሪፈረንደም ወስኖ እንዳያው እንዳይባል ነበርን እኛም ያለ የኢትዮጵያ ሕዝብ ሙቃስ ናይ ኢትዮጵያ ህዝቢ ከዓስ ሪፈረንደም ገይሮም ደኣፈላለየ ሙና ከይኮኑ ተበልና ከዓስ ንሕና እውን ነርና ኢና ሪፈረንደም ክግበር ከሎስ ኣይረኣናን ብዓይንና ብላ ወሰነው። ተወካዮቹ ያላዩት ቢያንስ ከአስፈጻሚ ካቢኔ ያላየው ውሳኔ ማን ወሰነው? ምክር ቤት የወሰነው ፓርላማ የወሰነው ሪፈረንደም ተገብረሉ ሲ መን ደኣ ወሲንዎ ኢሉ ሕጂ እንቆቁምሽ ኮይንዎ ከምዚ ምስጢር ኮይንዎ ብሩኽ ማጣትን የሚያክል ነገር ያጣንበት መንገድ ህጋዊነት ችግር እንዳለው ማሳያው ተቋሞች አልገቡበትም። ኦኬ ሕጂ ኣብዚ እንታይ ዝብል ኣሎ እቲ ናይ ኤርትራ ምግንፃል ካብ ኢትዮጵያ ምፍላያሲ ሕጋውነት የብሉን ይብላ ኣሎ። ሕጂ እዚ ከምዚ ሲ ኣደኖ ማለት ቆልዑ ከምዚ ይሓስቡ እዮም ማለት እዚ ክሓስብ ስለ ዘይክእል እቲ ኣተሓሳስብ እቲ ናይ ምሕሳብ ዕድል ስለ ዘይተዋግእ እዩ ዘረባ ዝዛረብ ዘሎ እምበር ወላ እንድሕር ነዚ ዘረባ እንድሕር ከም ልዒ ከም ተኣሽሙ ዝረኣ ተቐቢሎሞ ምናልባት ዋላ ቤት ፍርዲ ገለ እንድሕር ደኣ ቀሪቡ ሲ ንምሳሌ እየ ድብል ዘለኹ ዝቐርብ ጉዳይ ኣይኮነን ማለት እዚ ብኢንተርናሽናል ደረጃን 30 ዓመት ሓንቲ ልዕላዊት ትኹነት ሃገር ወላ ምስ ኣተወ ኣብቲ ሕጂ ክጅምሮ ከሎ ነቲ ወረቓቕቲ ቀዳዲድዎ ኹ ብዘይ ወረቐት ደኣ ሞ ደኣ ኤርትራ ካብ ኢትዮጵያ ተፈልያ ብዘይ ወረቐት ደኣ ሞ ደኣ ዓለም ንኤርትራ ሕጋዊት ሃገር ገይርዋ እዩ ብዘይ ወረቓቕቲ ብዘይ ዶኮሜንትስ ብዘይ ፕሮሰስ ኦፍ እቲ ናይ ኩሉ እቲ ፕሮግረስ እቲ ሓንቲ ሃገር ልዕላዊት ንክትከውን ተማልኦ ፕሮሰስ ኣሎ። እቲ ፕሮሰስ ብምሉኡ ዶኮሜንትድ ኮይኑ ብፅሑፍ ኮይኑ ብፌርማታት ኮይኑ ብመሰኻኽር ኮይኑ ስእልካ ኤርትራ ነፃ ወፅያ ባይልካ ትፋንሉ ይኮነን ሃገር ክፈልጣ ከሎ ሽዑኡ ነቲ ዓለም ውስጥ ስመጥር ከሆኑ ሀገራት በነገራችን ላይ የ10 ዓመት ብቻ ሳይሆን የ30 ዓመት እቅድም አወጥተናል። በ2050 ኢትዮጵያ በዓለም ናይ ኢትዮጵያ ኢኮኖሚ ኣብዚ ዝዛረብ ዘሎ ኣብ መበል ድሕሪ ክንደይ ዓመት ማለት እዩ ድሕሪ 25 ዓመት ሲ ኢትዮጵያ ካብተን ዘለዋ ሃገራት መበል ካልአይቲ ብኢኮኖሚ ብኩሉ ነገር ልክዕ ነዞም ኩለን ንበዓል ጀርመን ንበዓል ሩስያ ኣብ ዓለም ዘለዋ ብምሉአን ሃገራት ብኩልአን ተወናጪፋ ኸይዳሲ በቃ ብኢኮኖሚ
بإندستري بحرشة ቴክኖሎጂ ኮታ በሁሉ ነገር ተዓጻጽፋ በቃ ነው። በነገራችን ላይ የ10 ዓመት ብቻ ሳይሆን የ30 ዓመት እቅድም አወጥተናል። በ2050 ኢትዮጵያ በዓለም ውስጥ ስመጥር ከሆኑ ሀገራት በዚህ ዳታ ትመደባለች የሚልም እቅድ አወጥተናል። ሁለት ሀያላን ሀገራት ይኖራሉ፣ ከሁለቱ አንዷ ኢትዮጵያ ትሆናለች የሚል እቅድም ተወጥቷል። 10ን ከተግባባን በኋላ 30ውን ኦኬ ሕጂ ከም ሰምዖ ዘለኹም ኣብዚ ድሕሪ 25 ዓመት ማለት እዩ ወይ 24 ዓመት ኢትዮጵያ ካብተን ካብ ዓለም ሲ መበል ካልአይቲ ደረጃ ክህልዋ እዩ። ብቴክኖሎጂ ድዩ ብሃብቲ ድዩ ብሕርሻ ድዩ ብኢንዳስትሪ ድዩ ብናይ ከተማታት ምዕባለ ድዩ ኩሉ እዚ ናይ ኢትዮጵያ ብምሉእ በቃ ፍራዲሱ ሓዳሽ ኢትዮጵያ መፅኣ ካብ በዓል ጀርመን ካብ በዓል ስዊድን ካብ ኩለን ሃገራት ዝፀበቐት ሃገር ክትከውን እያ ኣሎ ድሓር ሚሊሱ ሕጂ ከዓ ፍሽፍሽ ከብሎ ዓይነት ዝዘረባ እንወያያለን። ኢትዮጵያ በ2100 በዓለም ሰባተኛዋ ኢኮኖሚ ትሆናለች። በዓለም በ2040 በ2050 ብዙዎቻችሁ ስላላችሁ ታዩታላችሁ። የዛሬ 6 ዓመት ማክሲመም ኢትዮጵያ በአፍሪካ ሁለተኛ ትልቁ ኢኮኖሚ ትሆናለች። የዛሬ 10 ዓመት በአፍሪካ አንደኛ ኢኮኖሚ ትሆናለች። ምንም ጥርጥር የለውም። ዘረባ ከምቲ ትሰምዕዎ ዘለኹም ኣዝዩ ፍሽፍሽ እንታይ ከም ዝዛረባ ይፈልጥን እዩ እንታይ ክብል ከም ዘለዎ ይፈልጥን እዩ ድሕር ደኣ ተስተውዕሉ ኢኹም ኮይንኩም እቶም ኣብቲ ፓርላማ ደለው ይስንቡድ እዮም በቃ ከምዚ ፍርሒ ኣለዎም ድኾነ ነገር ካሜራ ከየልዕሎም ከይስሕቁ ጥራሕ ከለዉ ግን በቃ ተኣሽሚኦም ድኾኑ ይሽቕረሩ ካብ መጠን ዝሓለፈ እዮም ዝሻቐረሩ تزربو تعشمو خير متحازي يقولو مأتوي يقولو موسي يقولو بقى سئلك عفو ده هابوس ده زارب مالتي حجي أبزي تاي يخلص أنيحو أبل تشحن إسان حد أبل إسان حدا 00 إثيوبيا من بالشارع تكون أبل تشحن 50 بالكاليتي تكون حسبت مليسو ناب إسرا 2100 هذا مليسو أني أب إسرا 4 أني كاب أفريقيا شارع تكون يعني مليسو أبل تشحن 50 كأني كاب أفريقيا خالي تكون يعني توي موصلي والحجن السنتايو طرح وخلو كمي غير اتراميسي الرماسيسي حسي لقيبه خمي غير ينبر طرحيتي تشمو زي طرحت علامه ولا حنتي يخفى علي ويتصدق علي شيم ديجنيتي قلد بهال نجر يلا بك يلا حفرد بهال يقول كبرت قاعد بهال يقول نتانو بسقمان كبرت بهال نتان يوتو كمان كبرت بهال يقول لازم سي إذا قريب يتكافئ ينوس بزيخ تصدق بزيخ تفرح إذا حدا خمس علنايو زي كوج عنايو زي كقولت عنايو الكام حساب I don't think so مالت بحدا كم زي ناي سراويت دس أصل دس على دعخا ينا سراويت أصل دأمتكا معد تانكن مع دروناتن أصل تعت كاي كونن بالحي دي بسبب يوم ده يتفهم بر ولا حنتي كم سألهم أشمي إلا نفسهم كم زي سبزي عندعي زعلمنا الحجري أتفدق I don't know كم زعلنا سواد أزيد متعمق كاتي